መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞት ዕንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተደልየ። ብሰዓት መዓልታት ክትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቅ ጥራይ ዓቕሊ ቀሪብ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ ደረቅ ፀሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ፣ ኣውሪድና ምድርባይ ታይ ፀገም ኣሎ? ሓደ ካብቲ ኣብይ ኣሕመድ ኣበጊስዎ ዘሎ፣ ኣነ ሓደገኛ መራሒ ክብሎ ዳርጋ እታ ዕሸል እዩ፣ ገለገለ ትብል ዘረባ ክገድፋ እየ ዝደሊ ኣነ፣ because this guy is a very reckless፣ ሓደገኛ መራሒ እዩ። ምክንያቱ ሓደ እቲ ዝበልካዮ ሙሉእ ብሙሉእ ምሳኻ ይሰማማዕ። ኣሜሪካ ቀደም ዝነበራ ንመለስ ትህቦ ዝነበረት፣ ኤውሮጳ፣ ቻይና፣ ራሽያ፣ ኤቭሪባዲ የለን። ዋላ ክህብዎ እንተዝደልዩ እውን የብሎምን ካፓሲቲ። The game is over። ኣሜሪካ ኣትያቶ ዘላ ኩናት ንምውዳእ ብድሆ ኮይንዋ ኣሎ። ንራሽያ ንዓበጃኻ በስመ ኣብ በል ንዓገለ ግበር እዮም ክብልዎ ዝውዕሉ ዘለዉ ንፑቲን። ስለዚ ጀሚሮሞ ዘለዉ፣ ቃል ኣትዮሞ ዘለዉ ነገራት ንክውዱ ይከኣሉን ኣለዉ። ንቀጠር 10 ቢልዮን፣ 15 ቢልዮን ንዓመት ንትኸፍላ ሃገር ክከላኸሉ ይከኣሉን ኣለዉ። So ኣሜሪካ is ካልእ ዓለም እዩ ዘለዋ። ንኣቢ ብፍሉይ ኢንፊጅን ክተኽልሉ ገለ ይክእሉን እዮም። እዚ ማለት ግን ንኣቢ መጋበርያ ክገብሮ ዝኽእል ሓይሊ የለን ማለት ኣይኮነን። ካልኣይቲ ድማ እታ ቀንዲ ኣገዳሲ ምስዚኣ ክትምልሳ ዝደሊ፣ ኣብይ ኣሕመድ ኣነ እንተዘይገበርክዎ ደቀይ ክገብርዎ እዮም እዩ ዝብል ዘሎ ነዚ ፀገም እዚ። ሕጂ ብወገን ኤርትራ ነዚ ሰብ እዚ ኩናት ክውጅሉ፣ ክሃርምዎ፣ ከጥቅዕዎ ምክንያት እውን የብሎምን። ኣለዎም እንዲ ምክንያት ግን ክገብርዎ ኣይክእሉን እዮም ዝብል እምነት ኣለና። ኤርትራ ናብ ካልእ ክትከይድ መደባት ዘለዎ ሃገር ኮይኑ ስለ ዘይስምዓና። እዚ ሰብ እዚ ግን ሎሚ እንተዘይጥዒምኒ ኣፅዋር ተስኢነ፣ ንኣብነት ሕጂ ናይ 6 ወርሒ ስልጠና ሂቡ ኮነሬላት ይገብሮም ኣሎ ኢልካኒ። ኮነሬላት ገይሩ ድማ ምስ ፋኖ ምስ ሸነን የታኹሶም ኣሎ ወታደራዊ ኩናት ክለማመዱ። You see, he's buying time. This guy is buying time. ግዜ እዩ ዝገዝእ ዘሎ። ወታደራዊ ዓቕሚ ናቱ ይሕግዝዎ ኣለዉ። በትን በትን እስራኤል እውን ከይትሕግዞ ናታ ኩነታት ከፊእዋ ኣሎ እምበር፣ they still gonna help him at some point። ስለዚ እዚ መራሒ እዚ ኣቃሊልካ ክረአ ዘይብሉ ዘብለና ምክንያት ክገብሮ ዝኽእል ነገር ሃልይዎ ጥራይ ዘይኮነሲ ኢንቴንሽን ናቱ ነጊርና ኣሎ። ብተደጋጋሚ ብተደጋጋሚ ንኤርትራ ክወርር ከም ዝደሊ እቲ ቀደም ኣብ ሕቡእ ኣኼባ ኣብ ገለ ኣትዩ ኣብ ገለ ኣትዩ ኢሎም ይነግሩና ነይሮም። ሕጂ ግን ባዕሉ ቅድሚ 30 ዓመት ቀይሕ ባሕሪ ናትና እዩ ነይሩ፣ ተጋግዮም ዘረከብዎም እዩ፣ ጽባሕካ ክንመልሶ ኢና እዩ ዝብል ዘሎ። So እዚ ምስታ ቀድም ኣቢልካ ዝበልካያ ማሕበረሰብ ዓለም ኤውሮጳ ይኹን ኣሜሪካ ይኹን ካልኦት ከ ስቕ ኢሎም ድዮም ክርእይዎ ኢልካ? ያ፣ ስቕ ኢሎም ይርእይዎ ኣለዉ። ከምዚ ዓይነት ዘረባ ዝተዛረበ ሰብ ስቴትመንት ናይ ኣፍሪካን ዩኒዮን ኣይረኣናን፣ ስቴትመንት ናይ ዩሮፒያን ዩኒዮን ኣይረኣናን፣ ናይ ዩናይትድ ኔሽንስ ኣይረኣናን፣ ናቲንግ። ኣብ ካልእ ዓለም ኢማጂን ፕሬዚደንት ናይ ሃገር ኤርትራ ኣብ ኣራት ኪሎ ዘሎ ስርዓት ንህላዌና ይደፍረና ስለ ዘሎ፣ ቅድሚ ሕጂ ናብኡ ዘብፃሕናዮ መራሒ ንመለስ ከምኡ ክንገብር ኣይኮናን፣ ካልእ ክንገብር ኢና እንተዝብል ነይሩ፣ ኣዲኻንላ ኣይኮነን ከምኡ ኢሉሲ፣ ኦሮሙማ ትብል ቃል ጠቒሱ ዶ ንህዝቢ ከጣቕስ ፈቲኑ ዶ ኢሎም ደብዳበ ነዊሕ እዮም ሰዲዶም። You know that። ስለዚ እቲ ማሕበረሰብ ዓለም ዝገብሮ ዘሎ ሪኣክሽንስ ሕጂ እውን እንተሪናዮ፣ ኣብይ ኣሕመድ ህዝቢ እናቐተለ ከሎ ዓገብ ደብልዎ ኣሎ እዮም። ኣብ ኣምሓራ እኮ መዓት ህልቂት እዩ ዝፍፅም ዘሎ፣ ግን ዝዛረቦ ሰብ የለን። ስለዚ እንታይ ንማለት እየ ኣነ፣ I get this፣ ኣብይ ዓቕሚ የብሉን። People tell me a lot። ዓቕሚ የብሉን። Yesterday maybe የብሉን ሎሚ። But he has time። እንድሕር ዘይወዲቑ ሰብ እዚ ግዜ ክሃልዩ፣ ከምታ ኣንተቦ ዝገለፅኩልካ ምስኣ ተሓሒዝካ፣ ህወሓት እውን እኮ 98 ኣይምኻለና ነይሩ። ሓንቲ ጆክ ኣላ፣ ምናልባት ሓቅነታ ስኻ ተረጋግፃ እውን። ጀነራል ውጩስ ኣብቲ ግዜ እቲ 98 እዚ፣ ዋዛ እያ ተጋጠመት ኣይመስለንን። ለኻኺመዮም ዶ ክኣቱ ኢሉ ሓቲቱ ይበሃል። ንኩሎም ፀራሪግዎም ክኸይድ። ኖ ኖ ኢሎም ኣብ ሳልሳይ ወራር እታ ቀደም ዝበልካያ ክትገብራ ትኽእል ዶ ምስ በልዎ፣ ሕጅስ ገቢሎም እዮም፣ ሽዑ ኣናፅዮም ነይሮም፣ ሎሚ ገቢሎም እዮም ኢልዎም ይበሃል። እንታይ ማለት እዩ? ግዜ እንድሕር ሂብካዮ፣ ከም ኢትዮጵያ ዝዓይነቱ ብዙሕ ህዝቢ ዘለዎ፣ ሽቕለት ኣልቦነት ጥርዚ ዘሎ፣ ደሞዝ ተወሰኽቲ ጌርካ ኣብ ሰራዊት ባዕሉ ሪጋ ገይሩ ዝመፀካ ሰብ ክህሉ እዩ። ገፊፍካ ከተምፅእ ትኽእል ኢኻ። And then left and right ገለ ደጋጊፎም ሰናኒዖም ተገይሮም ከዓ ስቲል ሓደጋ ንምፍጣር ዓቕሚ ኣለዎ። ስለዚ ኤርትራ ብኸመይ እያ ከተንብቦ ዘለዋ? ነዚ ሕጂ ዘሎ ኩነታት ሕጂ እንተደይ መፂና ትብድሆ እንድሕር ሕጂ እውን ክህሉ፣ ኣብይ ኣሕመድ ነቲ ዝነበሮ ዕግርግር ወይ እውን ታህዲድ ወሲኹሉ ኣሎ ሎሚ እውን። ስለዚ እዚ ናይ ኣብይ ኣሕመድ ታህዲድ፣ ኣብ ደገ ባሕሪ ዘይብልና ተለኪትና ተዓፂና ክንነብር ኣይንኽእልን ኢና ዝብል ስነ መጎት፣ ዳርጋ ዝቀደም እኳ ኣምሲሉ ነቶም ኩሎም ጎረባብቲ ዝዛረብ ነይሩ። ሕጂ ሕጂ ግን ንሱ ይኹን ካድረታቱ ዳርጋ ታርጌት ናትና ንፁር እዩ። ኤርትራ እውን ዘይኮነ ዓሰብ እዩ ዝብል ዘሎ። ዓሰብ ኦልሞስት ዳርጋ ናብ ኩሉ ከእትዋ፣ ናብቲ ኩሉ እቲ ህዝቢ ከሰጋግርዋ እዮም ዝፅዕሩ ዘለዉ። ስለዚ ክንዲ ምንታይ ምናልባት እዚኣ ከተሓዘልከ ወዲ ኣባ፣ ተጋሩ፣ ኩናት ናይ ትግራይ ናይ ኢትዮጵያ ኣብ 98 ክጅምር ከሎ ብሕማቕ ኣይትረዳእኒ፣ ኤርትራውያን ኣመና ናይ ንዕቀት ደርፍታት ነይሩና ክንብል ንኽእል ኢና። ኣነኣኢስና ርኢናዮም ነይርና። እዚ ንምንታይ ማለት እዩ? ዋላ ኩሉ ካብቲ ስነ ጥበባዊ ስርሓ ሽዑ ዝነበረ ባዕልኻ ዝመሃርካዮ፣ ባዕልኻ ዘሰልጠንካዮ፣ ባዕልኻ ኩርሲ ዘረከብካዮ ተበጊሱ ክመፀካ ከሎ ዝነበረ፣ ኦፍ ኮርስ ነቲ ኮንፊደንስ ናይ ኤርትራውያን ፅቡቅ እዩ ነይሩ። ግን 3 ዓመት ኩናት ቀሊል ኩናት ከም ዘይነበረ ንፈልጥ ኢና። ሕጂ እውን ኣብይ ኣሕመድ ብኩሉ ኮንቨንሽናል ሜካኒዝምስ ኩናት ከም ዝደሊ፣ ንኩናት ይዳሎ ከም ዘሎን ወራር ከካይድ ከም ዝኽእልን ዘተንብህ፣ ክትከራኸረሉ ዘይትኽእል ንፁር ዝኾነ ቋንቋ እዩ ዝጥቀም ዘሎ። እንታይ፣ ከመይ ጌርካ ተንብቦ ኣለኻ እዚ ኩነታት እዚ? ክንዲ ምንታይ ከ ኣናኢስካ ምርኣይ ወይ እውን እስከ ኦብጀክቲቭሊ ረእዮ፣ ድሕሪኡ ድማ ሳብጀክቲቭሊ። ኦብጀክቲቭሊ ማለት ከምቲ ንሱ ዝብሎ ዘሎ ጌርካ ንገረና፣ ድሕሪኡ ድማ ናትና ኣናብባ፣ ናትካ ኣናብባ ምስቲ ዝረኣኻዮ። ብናቶም ኣረኣእያ እንድሕር መፂኻ፣ እቲ 30ን ገለን ዓመት ናይ ኤርትራ ናይ ናፅነት ግዜ ኣይቅበልዎን እዮም። ዝተቐበለሉ ምኽንያት ስለ ዝተንበርከኹ ጥራይ እዮም። እዚ ኩሉ ኤርትራ ክፈልጦ ዘለዎ እዩ። ሕጂ ናፅነት ሃገር ወይ ልኡላውነት ናይ ሓንቲ ሃገር፣ እሞ ከምዚ ናይ ኢትዮጵያን ኤርትራን ዝነበርዎ ኩነታት ድማ ብዙሕ ተኣፋፊ ነገር ኣለዎ። ስለዚ ኣነ ብናተይ፣ ኩሉ ግዜ ኢትዮጵያውያን መጀመርያ እቲ ኣቃውማ ናይ ኢትዮጵያ፣ ፖለቲካዊ ኣቃውማ፣ ማሕበራዊ ኣቃውሞኦም ምርኣይ ኣገዳሲ እዩ። ጆርጆ ትፈልጥ ኢኻ፣ ኢትዮጵያ ትበሃል ሃገር ብመሰረቱ ንዝሓለፈ 60፣ 70፣ 80 ዓመታት ዝነበሩ ናይ ፖለቲካ ውድቀት፣ ናይ ስርዓታት ውድቀት፣ ናይቶም መንግስታት ዝነበረ ውድቀት፣ እቲ ቀዳማይ ሽግር ናይ ኤርትራ ሽግር እዩ። እቲ ካልእ ውሽጣዊ ፀገሞም ክህልዎም ይኽእል እዩ፣ ግን እቲ ዝዓበየ ፀገሞም ዝነበረ ንድሕሪት ተመሊስና ኣብ ዘመን ናይ ሃይለ ስላሴ ኤርትራ ኣኔክስ ቅድሚ ምግባሮም ኣብቲ እዋንቲ ናይ ኢትዮጵያ ፕራይም ሚኒስተር ዝነበረ ተቃዊምዎ ነይሩ እዩ እቲ ኣኔክሴሽን ናይ ኤርትራ። ግን ሃይለ ስላሴ ሽዑ ጉልበት ናይ በዓል እንግሊዝ ደገፍ ስለ ዝነበሮም፣ ያው ከምቲ ታሪኽ ዝረኣናዮ ገይሮሞ ማለት እዩ። እዚ ሕጂ እቲ ዝዓበየ ስትራቴጂካዊ ስሕተት ናታቶም እዩ። ባይዘወይ ኣብቲ እዋን እቲ ዝነበረ ፌደሬሽን ወይ ህዝቢ ኤርትራ ድሕሪ 10 ዓመት ድምፁ ከስምዕ ዝብል ስምምዕ ኣፍሪሶም ኣኔክስ ምስ ገበርዎ እቲ ዝመፅእ ዓመፅ ርኢናዮ ኢና። እታ ስትራቴጂካዊት ጌጋ ትበሃል ንሳ እያ ናብዚ ኩሉ ፀገም ዘምፀት ማለት እዩ። ሜይቢ ኣብቲ ግዜ እቲ ህዝቢ ኤርትራ እንታይ ይውስን፣ we don't know፣ ንፈልጦ ነገር የለን። ግን ድሒሩ ዝመፀ ስርዓት እውን ዋላ ደርጊ ብስርዓት ምስ መፀ እውን፣ ቀዳማይ ደርጊ ድሕሪ እቲ ናይ መሬት ንሓራሲ ኢሉ ምእዋጁ ኣብ ኢትዮጵያ ናይ ሶሻሊስት ስርዓት ምትካሉ፣ እታ ቀዳመይቲ ደርጊ ክገብራ ዝፅበይዎ ነበሩ ኣብቲ እዋንቲ ዝነበረ ምንቅስቃሳት ነይሩ። ናይ ዲፕሎማሲ ምንቅስቃስ በዓል ብርሃኑ ባየህ ዝበሃሉ ናይ ወፃኢ ጉዳይ ሚኒስተር ዝነበሩሉ እዋን ብመገዲ ጣልያን ምስ ኤርትራ ናብ ፌደሬሽን ንምምላስ ዝካየድ ነይሩ። እዚ እውን ኣይተዓወተን። ደርጊ በቃ ኣድቨንቸር ኮይኑ እቲ ናይ መጨረሻ ድሓር ሶቪየት ሕብረት ደገፍ ምስ ሃበቶም ኣብ ሳሕል ዘለዉ ወንበዴታት ኣሲርና ከነምፅኦ ኢና ዝብል ውሳኔ ገይሩ ማለት እዩ። እዚ ካልኣይ ስትራቴጂካዊ ጌጋ እዩ። ካልኣይ፣ ስርዓታት ኢትዮጵያ ጥራይ እቲ ናይ ኤርትራ ጉዳይ ክፈትሑ ዘይምድላዮም ዘይኮነ፣ ኣብ ውሽጦም ዝፍጠር ፖለቲካዊ ነውፂ ወይ ሽግራት ወይ ናይ ቁጠባ በሎ ማሕበራዊ በሎ ፖለቲካዊ ኩሉ ግዜ ገንሸል ዝገብርዋ ንኤርትራ እዮም። እዚ ሰብ ክርድኦ ኣለዎ። ሕጂ እቲ ሽግር ሕጂ ዝጀመረ ኣይኮነን። ምናልባት ኣብይ ኣበጊስዎ፣ ኣብይ ኣየበገሶም። ኣብይ እቶም ዝነበሩ ስርዓታት ቀደም ጀሚሮም ዘይወድእዎ፣ you know፣ ኣብ መንገዲ ከለዉ ተኾሊፎም ካብ ስልጣን ይባረሩ፣ ገሊኦም መፈንቅለ መንግስቲ ይግበረሎም፣ ገሊኦም ብኩናት ተሳዒሮም ደልገሱ። ኣብኡ እውን እታ ናይ የታቱ ፋይል እዩ ካብ ሓመድ ነጊፉ ውፅዩ። ካልእ ኣብይ ዘውፅኦ ፕሮጀክት እኮ ይብሉን፣ ሓድሽ ፕሮጀክት የለን። ናይ ኤርትራ ነፃነት ንምኹላፍ መራሕቲ ናይ ኢትዮጵያ ቅድሚ ሕጂ ዝኸድዎ ብደገፍ ናይ ምዕራብ እዩ ኣብይ ኣምፂእዋ ነዚኣ። ምክንያቱ ምዕራባውያን፣ ምናልባት ናይ ኣብይ ጌጋ ከም ናተይ ርድኢት ኣብቲ እዋን እቲ ንኣብነት ድሕሪ ካልኣይ ውግእ ዓለም ኤርትራ ኣብ ትሕቲ ኢትዮጵያ ክትቁረን ክግበር ከሎ እቲ ዝነበረ ፖለቲካዊ ሃዋሁ፣ እቲ ዝነበረ ናይ ዓለም ኩነታት፣ እቲ ዝነበረ ናይ ዓለም ቁጠባ ከምዚ ሕጂ ዘለና ኣይኮነን። እቲ ድፍለ፣ ፍልይ ደብሎ ነገር ንሱ እዩ። ኣብዚ ሰዓት እዚ ምናልባት ንሳቶም ሚስካልኩሌሽን ዝኸድዎ ዘለዉ ምዕራባውያን ናይ ኤርትራ ነፃነትን ሉዓላውነትን በቲ ናይ 50ታት ድዮም ዝግምትዎስ ወይስ በዚ ሕጂ ዘለዎ ዓለማዊ ከባቢያዊ ፖለቲካ ኣብ ውሽጢ ከባቢና ተፈጢሩ ዘሎ፣ ብፍላይ ኣብ ናይ ሆርን ኦፍ ኣፍሪቃ ተፈጢሩ ዘሎ ሽግር ብኡ እዮም ዝርእይዎ። ሕጂ እዚ እዩ እቲ ክረአ ዘለዎ እምበር ንዓይ ሓድሽ ኣይኮነን። ማለት ኣብ እንታይ ኣብ ሓድሽ ዝፈጠሮ ነገር የለን። ወላ ሓንቲ ዝፈጠሮ ሓድሽ ነገር የብሉን። ግን ክትፅበዮ እታ ምድህላል ዝበልካያ ነገር ኣላ። ኣይ ቲንክ ኣነ እቲ ምድህላል ከከም፣ የስ፣ ኣብቲ እዋን እቲ ምድህላል ነይሩ ክኸውን ይኽእል እዩ። ግን እቲ ዝነበረ ምድህላል ኣብ መንጎ ህዝባዊ ወያነ ሓርነት ትግራይን ህዝባዊ ግንባርን ዝነበረ ዝምድና እዩ። ካልኣይ ኣብ መንጎ ህዝቢ ትግራይን ህዝቢ ኤርትራን ዝነበረ ዝምድና እዩ ከደናግሮ ወይ፣ you know፣ ከምዚ ከድሃልሎ ፈቲኑ። ድሓን እቲ ምድህላል ናይ ባዕሉ እንታይ ሽሙ ኣለዎ፣ ግን ከድህሎ ፈቲኑ። ባይ ዘ ወይ ህዝቢ ኤርትራ ብህዝቢ ትግራይ ክውጋእ ኢሉ ሓሲቡ ይፈልጥን። ኣይ ቲንክ ኣነ ከም ርዳእኒ መራሕቲ ኤርትራ ብመራሕቲ ትግራይ ክጥሎም እዮም። ክጥለሙ ጥራይ ዘይኮነ ብመራሕቲ ትግራይ ተጠሊሞም ናይ ምዕራብ ኣገልገልቲ ወይ ናይ ፕሮክሲ ዎር ውክልና ገይሮም ንኤርትራ ክወግዋ እዮም ኢሉ ኣይሓስብን። ሕጂ ከም መራሒ ወይ ከም መሪሕነት ዋላ ኣብ ኤርትራ ኮፍ ኢልካ ክትሓስብ ከለኻሲ ክሳብ ክንድዚ ጫፍ ከይዶም ከምዚ ዓይነት በደል ናብ ህዝቢ ኤርትራን መንግስቲ ኤርትራን ይፍፅም ኢልካ ኣይትፅበን ኢኻ። እዚ ሕጂ እቲ እምነት ዝፈጠሮ ኣይኮነን። ሓደ እቲ ዝነበረ ኮሊሽን እዩ ኣብ መንጎ ንስርዓት ደርጊ ንምእላይ ኣብ መንጎ ክልቲኡ ውድባትን ክልቲኡ ውድባት ጥራይ ኣይኮነን፣ ክልቲኡ ህዝብታት መስዋእቲ ከፊሉ እዩ። ህዝቢ ትግራይ ኣብ ኤርትራ መስዋእቲ ከፊሉ እዩ። ህዝቢ ኤርትራ ከዓኒ ኣብ ትግራይን ኣብ ኢትዮጵያን ከይዱ መስዋእቲ ከፊሉ እዩ። ሕጂ ብመንፅር እዚ ክትመዝኖ ከለኻ እቲ ምጥላም ዝበሃል ሓሳብ ኣብ ኣእምሮኻ ክመፅእ ኢልካ ኣይትሓስብን ኢኻ። ኣነ ኣብ ገለገለ ፅሑፋት ርኢኻ እንድሕር ኮንካ፣ ብፍላይ እዚ ናይ ባድመ ጉዳይ ምስ ተላዕለ ፕሬዚደንት ኢሳያስ ኣፈወርቂ ብስራሕ ምክንያት ስዑድያ እዩ ነይሩ ኣብቲ እዋንቲ። ድሓር መልእኽቲ ምስ በፅሖ ኣዝ ፕሬዚደንት ኢንፎርሜሽን ምስ ረኸቦ እንታይ ማለት እዩ እዚ ኢሉ ቴሌፎን ኣልዒሉ ናብ መለስ ይደዊሉ። እታ ናይ ፕሬዚደንት ኢሳያስ ኣፈወርቂ ሪፖርት ኣላ፣ ኩሉ ሰብ ኣንቢብዋ ተኮይኑ ማለት እዩ። እንታይ እዩ ዝግበር ዘሎ፣ እንታይ ኢኹም ኮንኩም ኢልዎ። ኖ ኖ፣ ኣብዚ እንታይ እየ ትበሃል ሓንቲ ላ ናይ ጥቃ ዓፋርን ናቶምን፣ ኩሉ ግዜ ሽማ ትጠፍኣኒ እያ። ናይ ባድመ ደይኮነሲ መጀመርያ ኣላ ሓንቲ፣ ንገረኒ ሽማ፣ ሶሪ፣ ይርስዓ እየ ኩሉ ግዜ። ኣብኡ ናይ እጉጉሙ ምንቅስቃስ ስለ ዘሎ፣ ነቶም ናይ እጉሙሙ ምንቅስቃስ ንዕኦም ኢልና ዝሰደድናዮም ናይ ፀጥታ ሓይልታት እዮም እምበር፣ ካልእ ኣይኮነን ኢሉ እዩ ኣደናጊርዎ ማለት እዩ ንፕረዚደንት ኢሳያስ ኣፈወርቂ። ሕጂ እቲ እምነት ካበይ እዩ ዝብገስ፣ ንምንታይ ኣሚንናዮም ኣይኮነን እቲ ሕቶ። ግን ዋይ ኖት ደይንኣምኖም? ዋይ ኖት ደይኣምኖም? እቲ ዘይንኣምነሉ ምክንያት የለን። ምክንያቱ ዓዲ ምሩግ ዶ ኸውን ዋላ ዓዲ ምሩግ? ብራቮ፣ ዓዲ ምሩግ እያ። እዚኣስ ክፅሕፋ ኣለኒ ወረ። ኣነ ኩሉ ግዜ፣ ዓዲ ምሩግ፣ ዓዲ ምሩግ፣ ምሩግ እያ። ሕጂ መለስ ክምልሰሉ ከሎ፣ ኣብ ዓዲ ምሩግ ዝነበሩ ናይ እጉጉሙ ምንቅስቃስ ንምቁፅፃር ኢና ኣቲና ኢሉ እምበር፣ ንኤርትራ ኣኔክስ ክንገብር ወይ ሉዓላውነታ ክንደፍር ኣይኮንናን ኢሉ። ሕጂ ብዙሕ ግዜ መለስ ዜናዊ ምስ ፕሬዚደንት ኢሳያስ ኣፈወርቂ ከም ክልተ መራሕቲ ዝነበሮም፣ ቅድሚኡ ኣብ ሕውየት መጽሔት ድወጽእ ዝነበረ እንታይ ሽሙ ነይሩ ዝዝክር ተኾንካ፣ ዝከረኒ ቁጽሪ 10 እያ ሕውየት መጽሔት። ንመለስ ዜናዊ ንፕሬዚደንት ኢሳያስ ኣፈወርቅስ ከመይ ትሪኦ ክብል ከሎስ፣ 10 ዓመት ዩኒቨርሲቲ ካብ ምኻድ ገለ ሰዓታት ምስ ፕሬዚደንት ኢሳያስ ምዕላል መኽሰብ ኣለዎ ዝብል ዓይነት፣ ሕጂ እቲ ግዜ ማለት እቲ 10 ድዩ 6 4 ኢልዎ ክኸውን ይኽእል እዩ፣ ግን ክሳብ ክንድኡ ኣድማየር ዝገብር ዝነበረ ሰብ፣ ካልኣይ እቲ ኣይዲዮሎጂ ህዝባዊ ወያነ ሓርነት ትግራይ ዝኽተሎ ዝነበረ ኣይዲዮሎጂ እውን ጆርጆ ክንርዳእ ኣለና። እቲ ኣይዲዮሎጂ ናይ ኮሙኒስት ኣይዲዮሎጂ እዩ ነይሩ። ብፍላይ፣ ባዕሉ እቲ ሰልፊ ናይ ህዝባዊ ወያነ ሓርነት ትግራይ ማርክሲስት ሌኒኒስት ሊግ ትግራይ እዩ ድብል ማለሊት። ሕጂ ብመንፅር እዚ ምስ ምዕራባውያን ከምኡ ገይሩ ቀልጢፉ ኮንቨርት ትገብር ወይ ሺፍት ትገብር ኢልካስ ኣይትሓስብን ኢኻ። ብዙሕ መስርሕ ኢኻ ትኸይድ። ካልኣይ መለስ ዜናዊ ሻንጥኡ ሒዙ ናብ ምዕራብ ቅድሚ ምኻዱ፣ ምስ መራሕቲ ኤርትራ ፅቡቕ ዝምድና ነይርዎ እዩ። እቲ ኮላፕስ ዝገበረሉ ምክንያት በቃ፣ ከነገልግል ኢና፣ ክንክድም ኢና፣ ናይ ፕሮክሲ ውክልና ውግእ ክንገብር ኢና ኢሎም። ባይ ዘ ወይ ኣብቲ ግዜ እቲ ተጋሩ ምስ ኤርትራ ኩናት ድወልዕዎ ዝኾነ ትግራዋይ፣ ቅኑዕ ትግራዋይ ማለት እየ፣ ቅኑዕ ትግራዋይ ሲ ምሳና ደዋግእ ምክንያት የብሎምን። ባድመ፣ ዓዲ ምሩግ ዶ ገለ፣ ባዳ ዶ ገለ ትብሎ ስኢልካ ምክንያት እዩ፣ ሓሶት እዩ ንሱ። ግን እንታይ ማለት እየ፣ እቲ ዝነበረ ምትእምማን፣ ኣሽንኳይ ንወዲ ሰብ ንፈጣሪ እውን ከጋጊ ይኽእል እዩ። ብደረጃ ከምዚ እየ ድኣምኖ ኣነ። ሕጂ ንምንታይ ኣሚንናዮም ትብል ንዓ መልሲ ክህብ ደልየ። ኣብ ሰዓት እዚ ግን ናይ ምእማን ደይምእማን ነገር ኣይኮነን። ኣብዚ እዋን እዚ፣ ብፍላይ ምስ ኢትዮጵያ ዘለና ዝምድና፣ ምስ ኢትዮጵያ ዘለና ጉርብትና፣ ምስ ኢትዮጵያ ዘለና ኣረኣእያ ግን ካብቲ ዝሓለፈ እውን ክንመሃር ኣለና። ሕጂ ኣነ ከምኡ እንዳሓሰብኩ፣ ሓደ ተራ ሰብ ከምኡ እንዳሓሰበ መንግስቲ ኤርትራ ከምኡ ኣይሓስብን ኢለ ክሓስብ ኣይክእልን እየ። ኣብቲ ቀዳማይ እብረ ምስ ህወሓት ዘጋጠመና ሽግር መንግስትና እንታይ ተማሂሩ? ኣብቲ ካልኣይ ግዜ ኣልጀርስ ከድና ምስ ተወሰነ፣ ምስ ተፈረደ፣ ካልእ ሓሳብ ሒዞም ናይ ሽዱሽተ ነጥቢ ገለ ናይ ምትላል ጅሆ ምሓዝ ክመፁ ከለዉ ካብኡ ኸ እንታይ ተማሂርና? ድሒሩ መንግስትና ከም መንግስቲ፣ እታ ሃገር ከም ሃገር፣ እቲ ህዝቢ እውን ከም ህዝቢ ብዙሕ ተማሃሩሉ ነገር የለን። ብናተይ እምነት ግን፣ ብናተይ እምነት ካብቲ ዘለኒ ጸብጻባት ናተይ ጆርጆ፣ ኤርትራ ካብ ኢትዮጵያ ድሕሪ ወያነስ ከምዚ ድሕሬኻ ሳዕሪ ትብቆላ ዓይነት ዋላ ኦፊሻል ኣይትገልጾ እንትኸውን፣ ድሕሪ ህወሓት ዝገበሮ ጌጋ ኣብ ርእሲ ኤርትራ ካብኡ ንላዕሊ ዝተማሃረት ካብኡ ንላዕሊ ትምህርቲ ዘሎ ይመስለንን እዩ። ስለዚ ኤርትራ ኣብ ሰዓት እዚ ክጋገ እዮም ኢለ እምነት የብለይን። ከም መንግስቲ፣ ከም መራሕቲ፣ ኣብኣ ከለኻ ወዲ ኣባ ከተልግበን ምእንታን፣ there is one ኣብን መለስን ብዙሕ ዘተሓሓዝ ኣለዎም ክትፈልጥ። For example፣ 98 እቲ ኲናት ክጅምር ከሎ ኤርትራ ከም ብዙሓት ዝብልዎ ማለት እዩ ዝለዓለ ወታደራዊ ጸብለልትነት ከም ዝነበራ፣ ሓያል ወታደራዊ ኣቃውማ ከም ዝነበራ፣ ኣቢ መለስ በንጻሩ ዝኣክል ዓቕሚ ከም ዘይነበሮ የግዳስ ካብ ብዙሓት ዋላ ኣብዚ እዋን እዚ ተቃወምቲ እዮም ዝበሃሉ ኣባላት ናይ መንግስቲ ኤርትራ ዝነበሩ ዝዛረብዎ እቲ ሽግር ናይ ፖለቲካ ብወገን ህወሓት ብዙሕ ጸገም ይፍጠር ከም ዝነበረ ኣብ ትግራይ በዓል ገብሩ ኣስራት ዝመርሕዎ ዝነበሩ ምስቲ ናይ ፈደራል መንግስቲ ናይ መለስ እናተገራጨወ ድሮ ሓያል መሰናኽላት ይገብር ከም ዝነበረን እቲ ምሽንካርን ተንኮል ምግባርን ሓያል ከይዶ ከም ዝነበረ ብፍላይ ኣብ ትግራይ ነቲ ንግዲ ንምዕንቃፍ፣ ነቲ ኣካይዳ ምልክታት ነይሩ እዩ። Out of the blue completely ካብ ዚሮ ዝመፀ ከም ዘይኮነን ክረኽብዎ ኢሎም ከይዶም ነቲ ገብረ ኣስራት እውን ኣብ መቐለ ምርካቡ ከም ዝሰኣኑን ብዛዕባ እቲ ዘሎ ሽግራት። ስለዚ there was a clear indication ፀወታ ከም ዝነበረ። Now እንታይ ክብለካ ኢለ፣ ኣብይ ኣሕመድ ጠንቂ ኣብዛ ናትካ ሕጂ ማለት ኣብቲ ውሽጢ ክኣቱ ይደለኹን እምበር፣ ሕጂ ንሕወሓት ከም ሕወሓት ኣይኮንናን ክንገልፆ ዝግባኣና። ኣብ ውሽጢ ሕወሓት ከምዚ ትገልፆ ዘለኻ ኣብ ኤርትራ ዝነበሮም ኣረኣእያ ሕማቕ ዝነበሩ ነይሮም። ኣብ ኤርትራ ዝነበሮም ኣረኣእያ ከዓኒ ብተዛማዲ ከምዚ ሉስሉ ወይ ለስላሳ መርገፂ ዝነበሮም ኣካላት ነይሮም እዮም። ምናልባት እቶም ኣካላት እቲኣቶም በቶም ፀረ ኤርትራ መርገፂ ዝነበሮም ሰባት ዶሚኔት ተገይሮም ክኾኑ ይኽእሉ እዮም ኣብቲ ሰዓት። ዋላ እቲ ናይ ኲናት ኣዋጅ ክእውጅዎ ከለዉ፣ ዋላ ኣብ ርእሲ ኤርትራ ዝገበርዎ ገለ ብምሉኡ ዶሚኔት ተገይሮም ከም ዝኾነ ደሓር ርኢና ኢና። ደሓር ሕጂ ብፍላይ ድሕሪ እዚ ናይ ሰሜን እዝ ማህረምቲ ገለ ምስ መፀሲ፣ ማለት ምስ ክልተ ሰብ ኣዕሩኽ ፀኒሕካ ነቲ ሓደ ገዲፍካ ነቲ ሓደ ትሕዝ ተኮይንካስ፣ ገለስ ነገር ኣሎ ማለት እዩ። እዚ ርዱእ ነገር እዩ። ዝዓንተው ተልዕሎ ዘለኻ በዓል ገብሩ ኣስራት ዝርከብዎም፣ በዓል ስየ ብርሃ ዝርከብዎም፣ በዓል ፃድቃን ዝርከብዎም፣ ንኤርትራ እንደገና ኣኔክስ ናይ ምግባር ድሌት ነይርዎም። ብፍላይ እቲ ድሕሪ ናፅነት ኣብ ኤርትራ ዝወሰድዎ ስጉምቲ ወይ ዝነበሮም እምነት ጌጋ ኢሎም እዮም ኣሚኖም። ካብ ኣረጋሽ ጀሚርካ እቲ ሓደ ክሊክ ማለት እዩ፣ እቲ ተገንፂሉ ዝወፀ ናይ ወዲ ኣባ ፅቡቅ ጌርካ ክትገልፃ ኢኻ። ንዓ ምስ ኣቢ ከተሓዛ ስለ ዝደለኹ እየ። ምክንያቱ ካብታ ርእሲ ንወፅን ኢና። ኣቢ ብኩሉ መምዘኒታት ክትሪኦ ከለካ ዝኣክል ምድላዋት የብሉን። መጋበርያነት ግን ካብ መለስ ንላዕሊ መጋበርያ እዩ። ካብ መለስ ንላዕሊ፣ ምክንያቱ ንመለስ ኣብዚ ወርልድ ኢኮኖሚክ ፎረም ኣብ ስዊስ መፅዩ ክሓትዎ ከለዉ ስቲል ቻለንጅ ይገብሮም ነይሩ እዩ። ሙሉእ ብሙሉእ ኢኮኖሚክ ሊበራላይዜሽን ኣየፍቅድን እዩ ነይሩ። ብዙሕ ሴክተርስ ናይቲ ቁጠባ ክኸፍተሎም ይደሊ ኣይነበረን። ስለዚ ስቲል ዋላ እኳ መጋበርያ እናኾነ ዲግኒቲ፣ ክብረት ናቱን ኣካይዳ ናቱን ሒዙ እዩ ዝኸይድ ነይሩ። ሕጂ ዘሎ ሰብ ግን ንማንም ሰብ መጋበርያ ኮይኑ ንኤርትራ ንምጥፋእ ጥራይ ሓግዙኒ፣ ፈረስ ክኾነልኩም እኽእል እየ ክብል ዝኽእል ዓይነት መራሒ እዩ። So ዋላ እኳ እቲ ንሪኦ ዘለና ወተሃደራዊ ኣቃውማ ናቱ ከምቲ ትብልዎ ዘሎ፣ ከምቲ ዝበሃል ዘሎ ብወገን ኤርትራ ዋላ ብመንገዲ ኤርትራውን ውሑድ ሓበሬታ እዩ ዝወፅእ፣ ብጀካ እቲ ነቲ ሓሶት ናቱ ምቅላዕ ተዘይኮይኑ ንወተሃደራዊ ኩነታት ትዳሎ ከም ዘላ ዝግለፅ የለን። ከምኡ ንደሊ ኢና፣ ኩናት ኣይንደልን ስለ ዝኾና። ግን again እዚ ኣናይስና ምና ነቶም ወተሃደራዊ ኣተኣዛ ናይ ኤርትራ ካልእ መረዳእታ ክህልዎም ይኽእል እዩ። ኣብይ ኣሕመድ is more dangerous ካብ መለስ ወይ እውን ካብ ህወሓት። ምክንያቱ ከምዛ ዝበልካያ ኣብ ህወሓት ንኤርትራ ከም ህዝብን ከም ሃገርን ዝድግፉ እውን ነይሮም እዮም። ብዙሓት ድዮም ነይሮም፣ ሓያላት ድዮም ነይሮም፣ ገለ ድዮም ነይሮም፣ እቲ ካልእ ኣርእስቲ ኮይኑ ነይሩ እዩ ባላንስ ክገብር ዝኽእል። ኣብይ ኣሕመድ ከይ እንድሕር ኢሉ ዘጣቅዑ ጥራይ እዮም ዘለዎ ምስ ሓደ። ካልኣይ ኣብይ ኣሕመድ ናይ ሃይለ ስላሴ ተካኢ ክኸውን እዩ ዝፅዕር ዘሎ። እዚ ከዓ ንመለስ ኣይዝክር፣ ንደርጊ ይዝክር፣ ንካልኦት ኣይዝክር፣ ንሃይለ ስላሴ ኣብ ምምጓስ እዩ ከይዱ ዘሎ። እዚ ከዓ ንኤርትራ ንምጥርናፍ ኢንዳይረክትሊ ንለባም ኣምተሉ እዩ ንኣነ ክሪኦ ከለኹ። ስለዚ ነዚ ኣካይዳ እዚ ምስዚ ሕጂ ዝዛረቦ ዘሎ ኣተሓሒዝካ ክንዲ ምንታይ ኣናኢስካ ምርኣይ የድሊ፣ ክንዲ ምንታይ ከ ብዕቱብነት ክስርሓሉ ኣለዎ ትብል? ሕጂ ኣማላእዮ እቲ ተሪፉካ ዝነበረ ኩሉ። ኣብ ብዕቱብነት ትብል ነጥቢ ልዕሊ 100 ፐርሰንት እየ ዝሰማማዕ። ኣብ ባህሪ ናይቲ መራሒ መፂኻ ግን መጀመርያ እዚ መራሒ እዚ ናይ መራሒ ባህሪ የብሉን። ናይ ዋላ ኣብ ኳሊፊኬሽን መፂኻ እውን ናይ መሪሕነት ብቕዓት ዘለዎ ሰብ ኣይኮነን። ብዙሕ ግዜ ካብቶም ናይ ኢትዮጵያ ዝግለፅ ነገር ኣሎ፣ ቀረብቱ ማለት እየ፣ ብዛዕባ ደረጃ ትምህርቱ፣ ናይ ፖለቲካ ዓቕሙ፣ ናይ ዲፕሎማሲ ዓቕሙ፣ ዲግኒቲ ዝበሃል ኣሎ። ከም መራሒ ሓደ መራሕስ እንታይ ፕሮቶኮል ክኽተል ኣለዎ፣ እንታይ ይገብር ኣለዎ ማለት እየ። እዚ ኩልና ደረዳድኣና ነገር እዩ። ኣብይ ሓደገኛ እዩ ወይስ ኣይኮነን፣ ካብ መለስ ይኸፍእ ኣይኮነን ድብል ጭብጢ ሒዝና ክንማጎት ግን መለስ ስልጣን ዝሓዘሉ ግዜ፣ ኣብይ ስልጣን ዝሓዘሉ ግዜን ኣብቲ እዋን መለስ ኣብ ስልጣን ዝመፀሉ እዋን ዓለም ንኤርትራ ትሪኣ ዝነበረት ኣረኣያን ሕጂ ኣብይ ከዓ ኣብ ስልጣን ምስ መፀ ዓለም ንኤርትራስ ብኸመይ ትሪኣ ማለት እዩ። ሕጂ ኣብኡ እዩ እቲ ፍልልይ። እቲ ኣጀንዳ ናቶም እንድሕር ደይ ኮይኑ ማለት እቲ ቀንዲ ኣጀንዳ ማለት እዩ። ኢትዮጵያስ ንኤርትራ ክትወርር ኣኔክስ ክትገብር ዓቕሚ የብላን መጀመርያ ጆርጆ። ሕጂ እቲ ዓቕሚ እንታይ እዩ ኢን ዲቴይልስ ኣትየ ክዘርበካ ክእል እየ፣ ግን ድሓር ዋላ ክንገልፆ ንኽእል ኢና። መጀመርያ ኢትዮጵያ ናታ ኣጀንዳ ሃልይዋ ኣይፈልጥን እዩ ኣብ ርእሲ ኤርትራ ማለት እዩ። ኤርትራ ከም ሃገር ከይትቀውም፣ ሉዓላዊት ሃገር ከይትኸውን ክዋግኡና ዝፀንሑ ዋላ ኣብቲ ናይ 30 ዓመት ናይ ሰውራ ግዜ ምዕራባውያን እዮም። ኣብ ኤርትራ ዝሃልቕ ዝነበረ ህዝቢ፣ ኣብ ኤርትራ ዝነድድ ነበረ ዓድታት፣ ኣብ ኤርትራ ዝፈናቐል ዝነበረ ህዝቢ ንሓንቲ መዓልቲ BBC ዋላ CNN ትብሎም ዞም ብዓለም ደረጃ ዘለዉ ናይ ዜና ኣውትሌት ኣውፂኦም ኣይፈልጡን እዮም። ምክንያቱ እቲ ዝግበር ዝነበረ ኩናት ባርኾት እዩ። ልክዕ ከምዚ እስራኤል ኣብ ፍልስጤም ትገብሮ ዘላ ሕጂ እኮ እዩ። ህፃናት ክጭፍጨፉ እንዳወዓሉ ሓንጎሎም ክወፅእ ዝውዕል ዘሎ ህፃናት ብነፈርቲ ዓለም ፀማም እዝኒ ሂባ ትኸይድ ኣላ። እዚ ሕጂ ዶሚኔሽን እዩ፣ ሓቀይ እንዴ? ካልእ ዶ ወላ ሓንቲ የብሉን። ሕጂ ከነፃፅሮ እየ ደላ ኣነ። መለስ ኣብ ስልጣን ምስ መፀ ምዕራባውያን ምስ ኤርትራ ዝኣተውዎ ህልኽ ነይሩ፣ ሓቀይ? ኢሚድየትሊ ንመለስ ክጥቀምሉ ኣገዳሲ ነይሩ ማለት እዩ። ኣብዚ እዋን እዚ ኣብ ስልጣን ክመፅእ ከሎ ምዕራባውያን ኣብ ኤርትራ ዘለዎም ኣረኣእያ ልክዕ ከምቲ ናይ 1997 እዩ እንተ ደኣ ንብል ኮይና ሓደጋ ኣሎ ማለት እዩ። ተረዲኻ ኣለኻ? ናይ ምዕራባውያን ኣረኣእያ ኣብ ርእሲ ኤርትራስ ተቐይሩ እዩ ተቐየረን፣ ለዚቡ ድዩስ ኣይለዘበን፣ ተላሳሊሱ ድዩስ ኣይተላሳለሰን። ንነዊሕ ግዜ ምዕራባውያን ናይ ሬጂም ቼንጅ ፕሮግራም ገይሮም ኣብ ኤርትራ ክሰርሑ ፀኒሖም እዮም። ንመን እዮም ፈረስ ገይሮሞ ፀኒሖም? ንሕወሓት እዮም። ካልእ ሓይሊ ነበረን። ሕወሓት ናይ ፕሮክሲ ኩናት ከካይድ ፀኒሑ ብኤርትራ። ዶብ እንዳበለ 10 ሜትሮ ዶ ገዛ ተጨሪሙ ዶ መቃብር ፈሪሱ እንዳበለ ምስ ኤርትራ ኩናት ከካይድ ፀኒሑ። እቲ ምክንያት ግን ንሱ ይነበረን። ፐርፐዝሊ ኣብ ኤርትራ ሬጂም ቼንጅ ንምግባር እዩ ነይሩ ፕሮግራም። እዚ እንድሕር ደይ ተዓዊቱ ምዕራባውያን ኣብ ኤርትራ ዘለዎም ኣረኣእያ ተቐይሩ ዶስ ኣይተቐየረን ትብል እዚኣ ክንፈልጣ ኣለና መጀመርያ። ስለዚ ኣብ መንጎ ኣብን መለስን ዘሎ ፍልልይ ግልፂ እዩ። መለስ ብናይ ሊደርሽፕ ብቕዓት ዝሕመ ኣይኮነን። ምሳና ዝነበሮ ኣረኣእያ ሕማቕ ክኸውን ይኽእል እዩ። ብናይ ሊደርሽፕ ብቕዓት ኣብ ኢትዮጵያ ዝነበሮ ብፍላይ ድሓር እንዳማዕበሎ ዝመፀ ግን ብጣዕሚ ፍልልይ ኣለዎ ማለት እየ። ኣብ ከምኡ ዓይነት ሰብ ኣይኮነን። ኣብዚ ሰዓት እዚ ዓለም ኣብይ ንኤርትራ ኣኔክስ ክገብር ወይ ዝተወሰነ ሉዓላዊ ግዝኣት ናይ ኤርትራ ጨሪሙ ክወስድ ዓለም ስቕ ኢላ ድያ ትሪኦስ ኣይትሪኦን? ከምኡ ዓይነት ከሰራርሓ ኣሎ ድዩ? ንኣብነት ድወፁ ዘለዉ ሓበሬታታት ንርኢ ኣለና። ኣብይ ካብቲ ዓለም ኣብ ኤርትራ ትደልዮ ወፃኢ ብናቱ ኣጀንዳን ብናይ በዓል ኢማራት ድፍኢት እዩ ድገብር ዘሎ። ናበይ ንምኻድ እዩ? እንታይ እዩ ዕላማ? ከይዱ ከይዱ ኩሉ ግዜ ትዛረበሉ ኢኻ ንስኻ፣ ኣብ መንጎ ስዑድያን ኢማራትን ዝተፈጠረ ውጥጥ እዩ። እዚ ንምርግጋፅ እዩ። ሕጂ ኣብቲ ኢን ዲቴይል ኣቲና ዓሰብ መፂኦም ኢማራት እንታይ ከልምዑ ፈቲኖም፣ እንታይ ዕንቅፋት ኣጋጢሙና ኣብኡ፣ እንታይ ዓይነት ወታደራዊ ምድላዋት ክገብሩ ደልዮም፣ መንግስቲ ኤርትራ ኢሚድየትሊ ከውፅእ ገይርዎም፣ እዚ ኩሉ ሰብ ዝፈልጦ ሓቅታት እዩ። ስለዚ ነዚ ንምርካብ ዝግበር ዘሎ ብድሕሪት ባክ ኣፕ ዝገብርዎም ሓይልታት ኣለዉ፣ ላይክ ኢማራት፣ በቲ ሓደ ወገን ድማ ኣብቲ ሓደ ወገን ተሰለፉ ብስዑድያ ዝድገፉ ሓይልታት ኣለዉ። ኣብዚ ሰዓት እዚ ግን ንዓይ ኣነ ብናተይ ርድኢት ማለት እየ፣ ርድኢተይ ጌጋ ክኸውን ይኽእል እዩ። ኣብይ ክንድቲ መለስ ዝነበሮ መንግስትን ሃገርን ናይ ምፍራስ ዕድል ኣብ ኤርትራ ኣብ ክንድኡ ዕድል የብሉ። ሕጂ ኣብይ ክንድኡ ገዚፍ ክመስል ዝፅዕር ዘሎ እቲ ናይ ፕሮፓጋንዳ ማሽን እዩ፣ ንሱ እዩ። እቲ ናይ ፕሮፓጋንዳ ማሽን ድማ ንኣብነት ኣብቲ እዋንቲ ኣበይ ነርካ ኣይፈልጥን እየ፣ ኣነ ኢትዮጵያ ስለ ዝነበርኩ ኣብቲ ግዜ እቲ ከምዚ ሕጂ ሶሻል ሚድያ ማዕቢልዎ ዘሎ ብዩቱብ ይኹን ቲክቶክ ይኹን ገለመለ ኣይነበረን። ምናልባት ነይሩ ተኮይኑ ኢትዮጵያ ብብሕቲ ዝፀሓፋ ጋዜጣታት ነይረን፣ ብሓደ መንግስቲ ድውነን ቴሌቪዥን ናይቲ ሃገር ነይሩ፣ ካብዚ ወፃኢ ኣይነበረን። ሕጂ ነዚ ፕሮፓጋንዳ እዚ ሃይላይት ገይሩ ከምዚ ዓብዪ ገረወይና ወይ ፊስቶ ካብ ዓቢ ጎቦ ደርበኻዮ ገረውረው ድብል ዓቢ ድምፂ ዘለዎ ዘስምዕ ደሎ እቲ ሚድያ እምበር ኣብ ባይታ ዘሎ ወይ ናይ ፕሮፓጋንዳ ኣካይዳ ካብቲ ናይ መለስ ዝገብሮ ዝነበረ ፍልልይ የብሉ። ቁሩብ ናይ ዓቢ ፍልልይ ደብል በቃ ኣንቆር ኣቢሉ ሲ ናይ ባሕሪ ኣፍ ደገ ክንረክብ ኣለና ድብል እዩ። ኣብ ምርካብ ፀገም እኮ ኣይኮነን ጆርጆ። ምርካብ ማለት እንታይ ማለት እዩ? ኣብ እኮ ኩሉ ግዜ ዲፋይን ኣይገብሮን እዩ። ንኣብነት ኣብዚ ሕጂ ትማሊ ተዛሪብካዮ ድብሎ ዘለኻ ኣነ እኮ ንጀምሮ ተደይገበርናዮ ከዓ ደቅና ውድእዎ እየ ኢለ ይብል ሓንሳብ፣ ሓንሳብ ኣድላይ እዩ ይብል፣ ሓንሳብ ናይ ዓሰብ ኩናት ገለመለ ከልዕል ደሊ። ዋላ እሱ ከም ፕራይም ሚኒስተር እቲ ናይ ኩናት ድሌት ምእዋጅ ብኣፉ እንተደየውፅኦ ብጀነራላቱ ብካድርታቱ ገለ ገይሩ ይዛረቦ እዩ። ኣብይ ኣብ ሰዓት እዚ ኩናት ምስ ኤርትራ ክገብር ዘለዎ ተኽእሎ ግን ኣነ ወታደራዊ ኤክስፐርት ምዃን ዘድሊ ኣይመስለንን እዩ። ምክንያቱ መጀመርያ ሓንቲ ሃገር ኩናት ከተካይድ ትፈልጥ ኢኻ፣ ቁጠባ እዩ፣ ሓቀይ ቁጠባ እዩ። ኣብዚ ሰዓት እዚ ብፍላይ ኢማራት ኣብ ሱዳን ዘጋጠሞም ስዕረት ኣሎ። ኣብይ ምስ ኤርትራ ዝገብሮ ኩናት ብድፍኢት ናይ ኢማራት ተደኣ ስዕረት ኣጋጢምዎም ኣብዚ ክመፅእ ዝኽእል ዲዛስተር ንዖም ርድእዎ እዮም። ብናተይ እምነት እቲ ኩናት ኣይውላዕን ኢለ እየ ድኣምን። ኢማራት at the end of the day ካብ ኢትዮጵያ ንኤርትራ መሪፆም ምናልባት ረብሖም ኣብኡ ከረጋግፅሉ ዝኽእሉ፣ ከይዶም ከይዶም ዋላ ምስ ስዑድያ ከማን ክሳብ ክንድኡ ዝተፋጠጥ ክኣትዉ ይደልዩን እዮም። ኢነው ትቃወሞም፣ ኣመለኻኽትኦም፣ ኣረኣእዮም ትፈልጥ ኢኻ ማለት እየ። ዜሩ ዜሩ ኩናት ክዕድም ዝኽእል ፕሮፓጋንዳ እምበር ኩናት ክገብር ዝኽእል ብዓቕሚ ደረጃ ኣብ ኢትዮጵያ የለን እየ ዝብለካ ዘለኹ። ዋላ ብሰራዊት ተኸይድና ማለት እዩ። እቲ ወያነ ሃኒፅዎ ዝፀንሐ ሰራዊት ድሕሪ ሰሜን እዝ ኣብ ትግራይ ምድምሳሱ፣ ድሕሪኡ ዘሎ ሰራዊት ናይ ምክልኻል ናይ ኢትዮጵያ ናይ 5 ናይ 4 ዓመት ዕድመ ዘለዎ እዩ። እቲ ናይ 5 ናይ 4 ዓመት ዕድመ ዘለዎ ሰራዊት ናይ ኢትዮጵያ ከዓ ኣብ ኦሮሞን ኣብ ዓዲ ኣምሓራን ብዝግበር ኩናት ተመናሚኑ ዝተረፈ እዩ። ወያነ፣ I mean፣ ብልፅግና ኣብ ሰሰለስተ ወርሒ እዩ ካብ በዓል ብር ሸለቆን ካብ በዓል ሁርሶን ኣሰልጢኑ ሓደሽቲ ሚሊሻ ካብ ኦሮሞ ደምፅእ ዘሎ። እዚ ዓቕሚ ካፓሲቲ ናይቲ ሰራዊት እዩ። ካልኣይ፣ ወያነ ኣብ 28 ዓመት ሃኒፅዎ ዝነበረ ናይ ጉሪላ ፋይተር ስትራተጂ ዝኽተል ምክልኻል ሰራዊት ናይ ኢትዮጵያ ኣበይ ኣሎ ተልካ ንፈሪሱ የለን። 98% ሰራዊት ናይ ኢትዮጵያ ዝመርሕ ዝነበረ ናይ ህወሓት ላዕለዎት ወታደራዊ መኮንናት ብምሉኦም ጠቕሊሎም ትግራይ ኣትዮም እዮም። እዚ ሕጂ ኣብ ኢትዮጵያ ወታደራዊ መኮንን እየ ወይ ኦፊሰር እየ ወይ ብርጌድ ክመርሕ እየ፣ ክፍለ ሰራዊት ክመርሕ እየ፣ ኮር ክመርሕ እየ ድብለካ ደሎ፣ እቲ ዝበዝሕ ምሩኽ ዝነበረን ካልኣይ ኣብዚ ውሽጢ 5 ዓመት ብኣክሴለሬሽን ካብ ተራ ወታደር መቶ ኣለቃ ሻምበል ናብ ኮሎኔል ማዕርግ ዝበፅሐ እዩ። ኣብ ውሽጢ 5 ዓመት ሓደ ሰብ እየ ድብለካ። ምናልባት ሓደ ሰብ ዝኾነ ታሪክ ጅግንነት ገይሩ ከምዚ ናይ በዓል ሮሜል ታሪክ ዝሰርሕዎ ዓይነት ሰሪሑ ኣክሲለሬት ክትገብሮ ትኽእል ትኸውን። ካብ ተራ ወታደር ኮሎኔል፣ ሌተና ኮሎኔል ክትገብሮ ትኽእል ትኸውን። ከምዚ ዓይነት ናይ ጅምላ ኮሎኔላት፣ ከምዚ ዓይነት ናይ ጅምላ ብሪጋደር ጀነራል፣ ከምዚ ዓይነት ናይ ጅምላ ሌፍተናንት ጀነራል ግን ኣብ ኢትዮጵያ ጥራይ እዩ ተራእዩ። ትፈልጥ ዲኻ? ካብ ህርሶ ማሰልጠኛ ተመሪቖም መፂኦም ብምክትል መቶ ኣለቃ ኣብ 6 ወርሒ ዘይመልእ ግዜ ናይ ኮሎኔል ማዕርግ ሂቡ ናይ ብርጌድ ኣዘዝቲ ገይርዎም ኣሎ። እቲ ብቕዓት እየ ዝነግረካ ዘለኹ። ብቕዓት እየ ዝነግረካ ዘለኹ። ንስኻ ብሕክምና፣ ብሰርጂካል ተመሪቕካ ገለ መለሲ ሎም መዓልቲ ኣብ OR ኣቲኻ ሰብ ቀዲድካ ገለ መዓንጥኡ ተዕርዮ ማለት ኣይኮነን። ተመክሮ ከድልየካ እዩ። ብዙሕ ፕራክቲስ ክትገብር ክትክእል ኣለካ። ሕጂ ብመንፅርቲ ኣብ ኤርትራ ዘሎ ዓቕሚ ናይ መሪሕነት ናይ ሰራዊት፣ እቲ ብኤርትራ ዘሎ ወታደራዊ ዶክትሪን ምስዚ ከነፃፅሮ ከለኹ ኣነ ሓንሳ ሓንሳ ገርመኒ እዩ። እንታይ ደኣ እዩ እዚ ኩሉ እንድሕር ኢልካ፣ እቲ ዕላማ ግን ካሊእ እዩ። ኣብቲ ዕላማ ካሊእ እዩ ድብል ኣብታ ነጥቢ ንምብፃሕና፣ ኣብታ ናትካ ሕቶ ክድምድመልካ፣ ኣነ ንኣብይ ከም መለስ ገይረ ክግምቶ ብጣዕሚ እዩ ዝኸብደኒ፣ ብጣዕሚ እዩ ዝኸብደኒ። መለስ ካሊእ እዩ ነይሩ። መለስ ኣብ ስልጣን ዝመፀሉ ግዜ ካሊእ እዩ ነይሩ። መለስ ምስ ዓለም ዝረኸቦ ቻንስ እየ ድብለካ ዘለኹ። ኣዝዩ ገዚፍ እዩ ነይሩ። ገዚፍ እዩ። ትዝክር ኢኻ፣ በዓል ኮንዶሊዛ ራይስ፣ በዓል ጃንዳይ ፍሬዘር። እቲ ኲናት እኮ ኣብ ናይሮብን ኣዲስ ኣበባን ኮይነን እየን ዝመርሕኦ ነይረን። ቀዳማይ፣ ካልኣይ፣ ሳልሳይ ወራር ተገበረሲ ኲናት ናይ ኣሜሪካ ናይ ስለያ መርበባት እዮም ዝመርሕዎ ነይሮም። እዚ ሓቂ እኮ እዩ። በዓል ኮንዶሊዛ ራይስ፣ በዓል ጃንዳይ ፍሬዘር ኣብ ኣዲስ ኣበባ ኣብ ሽሮ ሜዳ ቤት ፅሕፈተን ገይረን ይመርሕኦ ነይረን። እዚ ኩሉ ኲናት ቀዳማይ፣ ካልኣይ፣ ሳልሳይ ዙር ክካየድ ከሎ ማለት እየ። ኣብይ ዝረኸቦ ደገፍ ኤርትራ ኣይኮነን ንኣፍሪቃ ክወርር ዘኽእል ደገፍ ነይርዎ ኣብይ። I mean መለስ፣ ሶሪ። ግደፋ ኤርትራ ንእሽተይ ሓዳሽ ሃገር 30 ዓመት ብውግእ ቆሲላ መፅያ ብዙሕ ናይ ቁጠባ ዓቕሚ ዘይብላ ሃገር ካብቲ ደርጊ ገለ ማሪኻቶ ዝነበረት ኣፅዋር ጌራ ትገጥም ዓዲ ትግምገመኦም እውን ንሱ እዩ ነይሩ። ኳልኩሌት ዝገበርዎ። ወላ ሓንቲ ብረት የብሎምን። ካብ ደርጊ ኣራርዮም ደምፅኦን ኣፅዋር ኣለዎም። ገና እግሪ ከይተኸሉ ከለዉ ሕቆም ንስበሮም ኢሎም እዮም መፅዮም። እዚ ኣብ ኣኼባ ተዛረብዎ እዩ፣ እቲ ውሳኔ ዘመሓላልፍዎ እዩ። ግን ከምኡ ድዩ? ከምኡ ድዩ መፅዩ? ስለዚ መንግስቲ ኤርትራ ኣብ ዝሓለፈ 30 ዓመት ከዓ እንታይ ተማሂሩ ኣሎ? ከምቲ ካብ ደርጊ ድማረኸን ኣረግቶት T55 ታንኪ ሒዙ ኣረጊት ብሬን ናይ ደርጊ ዘይትወልዊሉ ድዩ ክታኾስ ሕጂ? ኖ፣ ኖ። ተመኪሩ ኣሎ እምበር ከም መንግስቲ። ንዓይ ስለ ዘይነገረኒ ናይ ኤርትራ ምድላዋት በይነን ክርእየን እየ። ብዙሕ ሕቶታት ኣለኒ ኣብኡ። ወጣባ ኣብ መንጎ ክሉፍ ከብለካ ከለኹ፣ ነታ ኣርእስቲ ከብስላ ስለ ዝደልየ ብሕማቕ ኣይትረዳእኒ። ኣብዚኣ ግን ሓንቲ ነገር ኣላ። ኣገይን እንታይ ዝበሃል ኣሎ? ዴቪልስ ኣድቮኬት። እዛ ኣነ ዝሓተካ ዘለኹ ስለ ከምኡ ክኸውን ስለ ዝምነ ኣይኮነን። ካባኻ ዝያዳ ሓበሬታ እቲ ህዝቢ ክመሃር ስለ ዝኽእል ኢለ። ሓደ ካብቲ ኣብይ ኣሕመድ ኣበጊስዎ ዘሎ፣ ኣነ ሓደገኛ መራሒ ክብሎ ዳርጋ እታ ዕሸል እዩ፣ ገለገለ ትብል ዘረባ ክገድፋ እየ ዝደሊ ኣነ፣ because this guy is a very reckless፣ ሓደገኛ መራሒ እዩ። ምክንያቱ ሓደ እቲ ዝበልካዮ ሙሉእ ብሙሉእ ምሳኻ ይሰማማዕ። ኣሜሪካ ቀደም ዝነበራ ንመለስ ትህቦ ዝነበረት፣ ኤውሮጳ፣ ቻይና፣ ራሽያ፣ ኤቭሪባዲ የለን። ዋላ ክህብዎ እንተዝደልዩ እውን የብሎምን ካፓሲቲ። The game is over። ኣሜሪካ ኣትያቶ ዘላ ኩናት ንምውዳእ ብድሆ ኮይንዋ ኣሎ። ንራሽያ ንዓበጃኻ በስመ ኣብ በል ንዓገለ ግበር እዮም ክብልዎ ዝውዕሉ ዘለዉ ንፑቲን። ስለዚ ጀሚሮሞ ዘለዉ፣ ቃል ኣትዮሞ ዘለዉ ነገራት ንክውዱ ይከኣሉን ኣለዉ። ንቀጠር 10 ቢልዮን፣ 15 ቢልዮን ንዓመት ንትኸፍላ ሃገር ክከላኸሉ ይከኣሉን ኣለዉ። So ኣሜሪካ is ካልእ ዓለም እዩ ዘለዋ። ንኣቢ ብፍሉይ ኢንፊጅን ክተኽልሉ ገለ ይክእሉን እዮም። እዚ ማለት ግን ንኣቢ መጋበርያ ክገብሮ ዝኽእል ሓይሊ የለን ማለት ኣይኮነን። ካልኣይቲ ድማ እታ ቀንዲ ኣገዳሲ ምስዚኣ ክትምልሳ ዝደሊ፣ ኣብይ ኣሕመድ ኣነ እንተዘይገበርክዎ ደቀይ ክገብርዎ እዮም እዩ ዝብል ዘሎ ነዚ ፀገም እዚ። ሕጂ ብወገን ኤርትራ ነዚ ሰብ እዚ ኩናት ክውጅሉ፣ ክሃርምዎ፣ ከጥቅዕዎ ምክንያት እውን የብሎምን። ኣለዎም እንዲ ምክንያት ግን ክገብርዎ ይክእሉን እዮም ዝብል እምነት ኣለና። ኤርትራ ናብ ካልእ ክትከይድ መደባት ዘለዎ ሃገር ኮይኑ ስለ ዘይስምዓና። እዚ ሰብ እዚ ግን ሎሚ እንተዘይጥዒምኒ ኣፅዋር ተስኢነ፣ ንኣብነት ሕጂ ናይ 6 ወርሒ ስልጠና ሂቡ ኮነሬላት ይገብሮም ኣሎ ኢልካኒ። ኮነሬላት ገይሩ ድማ ምስ ፋኖ ምስ ሸነን የታኹሶም ኣሎ ወታደራዊ ኩናት ክለማመዱ። You see, he's buying time. This guy is buying time። ግዜ እዩ ዝገዝእ ዘሎ። ወታደራዊ ዓቕሚ ናቱ ይሕግዝዎ ኣለዉ። በትን በትን እስራኤል እውን ከይትሕግዞ ናታ ኩነታት ከፊእዋ ኣሎ እምበር፣ they still gonna help him at some point። ስለዚ እዚ መራሒ እዚ ኣቃሊልካ ክረአ ዘይብሉ ዘብለና ምክንያት ክገብሮ ዝኽእል ነገር ሃልይዎ ጥራይ ዘይኮነሲ ኢንቴንሽን ናቱ ነጊርና ኣሎ። ብተደጋጋሚ ብተደጋጋሚ ንኤርትራ ክወርር ከም ዝደሊ እቲ ቀደም ኣብ ሕቡእ ኣኼባ ኣብ ገለ ኣትዩ ኣብ ገለ ኣትዩ ኢሎም ይነግሩና ነይሮም። ሕጂ ግን ባዕሉ ቅድሚ 30 ዓመት ቀይሕ ባሕሪ ናትና እዩ ነይሩ፣ ተጋግዮም ዘረከብዎም እዩ፣ ጽባሕካ ክንመልሶ ኢና እዩ ዝብል ዘሎ። So እዚ ምስታ ቀድም ኣቢልካ ዝበልካያ ማሕበረሰብ ዓለም ኤውሮጳ ይኹን ኣሜሪካ ይኹን ካልኦት ከ ስቕ ኢሎም ድዮም ክርእይዎ ኢልካ፣ ያ ስቕ ኢሎም ይርእይዎ ኣለዉ። ከምዚ ዓይነት ዘረባ ዝተዛረበ ሰብ ስቴትመንት ናይ ኣፍሪካን ዩኒዮን ኣይረኣናን፣ ስቴትመንት ናይ ዩሮፒያን ዩኒዮን ኣይረኣናን፣ ናይ ዩናይትድ ኔሽንስ ኣይረኣናን፣ ናቲንግ። ኣብ ካልእ ዓለም ኢማጂን ፕሬዚደንት ናይ ሃገር ኤርትራ ኣብ ኣራት ኪሎ ዘሎ ስርዓት ንህላዌና ይደፍረና ስለ ዘሎ ቅድሚ ሕጂ ናብኡ ዘብፃሕናዮ መራሒ ንመለስ ከምኡ ክንገብር ኣይኮናን፣ ካልእ ክንገብር ኢና እንተ ዝብል ነይሩ። ኣጆኻን ኣይኮነን ከምኡ ኢሉሲ ኦሮሙማ ትብል ቃል ጠቒሱ ዶ ንህዝቢ ከጣቕስ ፈቲኑ ዶ ኢሎም ደብዳበ ነዊሕ እዮም ሰዲዶም። You know that። ስለዚ እቲ ማሕበረሰብ ዓለም ዝገብሮ ዘሎ ሪኣክሽንስ ሕጂ እውን እንተሪእናዮ ኣብይ ኣሕመድ ህዝቢ እናቐተለ ከሎ ዓገብ ደብልዎ ኣሎ እዮም። ኣብ ኣምሓራ እኮ መዓት ህልቂት እዩ ዝፍፅም ዘሎ፣ ግን ዝዛረቦ ሰብ የለን። ስለዚ እንታይ ንማለት እዩ ኣነ I get this፣ ኣብይ ዓቕሚ የብሉን። People tell me a lot። ዓቕሚ የብሉን። Yesterday maybe የብሉን ሎሚ። But he has time። ድሕር ዘይወዲቑ ሰብ እዚ ግዜ ክሃልዩ ከምታ ኣንተ ዝገለፅኩልካ ምስኣ ተሓሒዝካ ህወሓት እውን እኮ 98 ኣይምኸኣለና ነይሩ። ሓንቲ ጆክ ኣላ፣ ምናልባት ሓቅነታ ስኻ ተረጋግፃ እውን። ጀነራል ውጩስ ኣብቲ ግዜ እቲ 98 እዚ ዋዛ እያ ተጋጠመት ኣይመስለንን። ለኻኺመዮም ዶ ክኣቱ ኢሉ ሓቲቱ ይበሃል። ንኩሎም ፀራሪግዎም ክኸይድ። ኖ ኖ ኢሎም ኣብ ሳልሳይ ወራር እታ ቀደም ዝበልካያ ክትገብራ ትኽእል ዶ ምስ በልዎ፣ ሕጅስ ገቢሎም እዮም፣ ሽዑ ኣናፅዮም ነይሮም፣ ሎሚ ገቢሎም እዮም ኢልዎም ይበሃል። እንታይ ማለት እዩ? ግዜ እንድሕር ሂብካዮ ከም ኢትዮጵያ ዝዓይነቱ ብዙሕ ህዝቢ ዘለዎ ሽቕለት ኣልቦነት ጥርዚ ዘሎ ደሞዝ ተወሰኽቲ ጌርካ ኣብ ሰራዊት ባዕሉ ሪጋ ገይሩ ዝመፀካ ሰብ ክህሉ እዩ። ገፊፍካ ከተምፅእ ትኽእል ኢኻ። And then left and right ገለ ደጋጊፎም ሰናኒዖም ተገይሮምልካ ስቲል ሓደጋ ንምፍጣር ዓቕሚ ኣለዎ። ስለዚ ኤርትራ ብኸመይ እያ ከተንብቦ ዘለዋ? ነዚ ሕጂ ዘሎ ኩነታት ሕጂ እንተደይ መፂና ትብድሆ እንድሕር ሕጂ እውን ክህሉ መራሒ ምርኩሶም ነጥፍእ ንኸይሶም ንሕግዝ ከይፈርሶም ኣብ ኢድና እዩ ዘሎ ስራዮም ትፈውሶም ኣብ ኢድና ኣብ ኢድና እዩ ዘሎ ጀግና። ሓድሽ ድዩ ንዓና ወይ ሆይታ ፈኸራ፣ ዋጭ ዋጭ ቀዳሞት ዕንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊኖም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተገድየ። ብሰዓት መዓልታት ዝትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ህልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ። ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ወይ ሆይታ። ይብል ኣሎ ጅግና፣ ይብል ኣሎ መሪ። ስቅ ጥራይ ዓቕሊ ቀሪቡ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ በረድ ጸሓይ ረፍዲ ዝበሉ፣ ከምቲ ዘደየብናዮ ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ ንኹን ሓደ ሓደ ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ጸሓይኩም። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ወይ ሆይታ። ይብል ኣሎ ጅግና፣ ይብል ኣሎ መሪ። ስቅ ጥራይ ዓቕሊ ቀሪቡ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ወሰኑ ማእከሉ፣ በረድ ጸሓይ ረፍዲ ዝበሉ፣ ከምቲ ዘደየብናዮ ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ ንኹን ሓደ ሓደ ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ጸሓይኩም። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ጸሓይኩም። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ጸሓይኩም።